والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. بسم الله، بسم الله وكفى، والصلاة والسلام على عباده الذين اصطفى، الذين يبلغون رسالات الله ويخشونه ولا يخشون أحدا إلا الله، وبعد. أهلا وسهلا بكم في برنامجكم واضح وصريح. أهلا وسهلا بكم أيها الأخوة والأخوات، ونرحب بكم مجددا. ሎም መዓልቲ ከምዚ ትሪእዎ ዘለኹም ኣርእስቲ ሸር ኢና ዝነበርና፣ እንሻኣላህ ኣሕዋት ብሓባር ክንሪኦ ኢና። ቀዳማይ ዌልካም እንዳበልኩ ንኩሎም ኣሕዋት ዝኣትዉ ዘለዉ ዝወፁ ዘለዉ፣ እንሻኣላህ። ኣርእስቲ ናይ ሎም መዓልቲ ብጣዕሚ ደስ ዝብል ኣርእስቲ እዩ። ንኩሉ ሰብ ከዓ ኣገዳሲ ኮይኑ ዝስማዕ እዩ። ኩሉ ሰብ ከዓ ክመሃረሉ ክስታይ ዝኸውን ማለት እዩ። ኩሉ ሰብ ዝመሃረሉ እዩ ክስታይ ከዓ። So ናይ ሎም መዓልቲ ኣርእስትና ኣሕዋት፣ ኣብቲኣ ተከታተሊት ፕሮግራም ዘላ፣ ሎም መዓልቲ ኣርእስትና እዚ في البدء كانت الكلمة وكلمة ቀዳማይ ቃል ነይራ፣ እቲ ቃል ከዓ ምስ ኣምላኽ ነይሩ፣ እቲ ቃል ከዓ ኣምላኽ ነይሩ ዝብል ዝተለዓለ፣ ካብዚ ዝተለዓለ ክስታይ እዩ። ኩላትና ብሓባር ኬና ክንሪኦ ኢና። ለኣኑ መብዛሕትኦም ክርስትያን ኣሕዋት ሕጂ ኣምላኽነት ንየሱስ ክህብዎ እንታይ ኮይኖም ኣብ ከምዚታት ኣብዚአን ኣትዮም፣ ኣነን ኣቦን ሓደ ኢና፣ ኣነ ቀዳማይ ቃል ነይሩ፣ ከምዚ እንዳበሉ ኩሉ እቲ ነገራት እዚአን ኣቀራሪቦም፣ ኣጠቃላሊዮም ስለ ዘእትውወን ኩሉ ነገራት ንሕና ከዓ ብሓንሳብ ኩለን ብሓፈሻዊ ርኢና ነዚአን ክሳይ ክነብልን ኢና ማለት እዩ። ብሓንሳብ እንዳረኣና እንዳበልና ሕጂ ኣብ ወንጌል ዮሃንስ ሎም መዓልቲ ዘለታ ኣርእስቲ ሎም ከምዚ ሒዝና ዘለና ኣብ ወንጌል ዮሃንስ ምዕራፍ 1 ፍቕዲ 1 ዝኾነ ሰብ ሓቲትካ ክርስትያን እንታይ ይብለካ? ዋ የሱስ ደኣ ኣበይ ኣሎ ኣምላኽ እዩ ዝበለ? ወይ ከዓ ከመይ ገይሩ ኣምላኽ ይኸውን? ከመይ ንስኻ ኣምላኽ እዩ ትብለኒ? ዘይከውን ደኣ ገለ እንተ ኢልካ ተሓቲትካዮ፣ ለኣኑ of course ማንም ሰብ ማለት ኣምላኽ እዩ ክብለካ እንከሎ ናይ ግድን ሰብ ከመይ ገይሩ ኣምላኽ ኮይኑ ዝብል ሓሳብ ክሕዘካ እዩ። ማንም ሰብ ፍጡር ከዓ ሕቶ ክሓትት እዩ፣ እዚ ሕቶ እዚ ክሓቶ እዩ። እዚ ዝመሓተትካ እዋ ኣብ ቀዳማይ ዮሃንስ፣ ኣብ ወንጌል ዮሃንስ 1 ምዕራፍ 1 ፍቕዲ 1፣ ቀዳማይ ቃል ነይራ፣ እቲ ቃል ከዓ ምስ ኣምላኽ ነይሩ፣ እቲ ቃል ከዓ ኣምላኽ ነበረ። ነዚታት ተለቃቂሙ እዩ ዘምፅኣልካ። ነዚ እስከ ብውሽጢ መፅሓፍ ቅዱስ ኣቲና እንታይ እዩ ትርጉሙ ወእንታይ ይብል ኣሎ ኢልና ከዓ እንታይ ርኢናዮ ብሓሳብ ክንሪኦ ማለት እዩ። ቀዳማይ ነገር እቲኣ ቃል ክንብል እንታይ ኮይና ብቃል ክንጅምር። ኩሉ ገዲፍና ንሕና ብቃል ክንጅምር። ሕጂ ንኣብነት ቃል ቃል እዩ። ዝኾነ ሰብ ክዛረብ እንከሎ ካብ ቃል ሓሊፍካ ሓንቲ ካልእ ክሳይ የለን። ኣብ ቃል ክንኣቱ እንታይ ኮይና እዚ ካበይ ዝወፅእ ዘሎ ቃል ናተይ ቃለይ እዩ። ግና ናብ መፅሓፍ ቅዱስ ክምለስ እየ። ኣብ መፅሓፍ ቅዱስ ክምለስ እየ። ስዩ መርትዖና ቃል ካበይ ዝወፅእ ዘሎ ቃለይ እዩ። ኦኬ፣ መፅሓፍ ቅዱስ ኣምላኽ ዝበሎ ቃል ቃል ኣምላኽ እዩ። ቃል ኣምላኽ እዩ። ንድንግል ማርያም ገብርኤል ክብስራ እንከሎ፣ ካብ ኣምላኽ ተላኢኹ ክብስራ እንከሎ እንታይ ሒዙ መፂዋ? እንታይ ጥይት ሒዙ ድዩ መፂዋ ወይ ፍዮሪ ሒዙ ድዩ መፂዋ? ኖ፣ ቃል ሒዙ መፂዋ። ቃል ናይ ኣምላኽ ሒዙ መፂዋ። እቲ ቃል ከዓ እንታይ እዩ? ከምዚ ከምዚ ክትወልዲ ኢኺ፣ ከምዚ ክትገብሪ ኢኺ ምስ በላ፣ እቲ ገብርኤል ምስ ነገራ፣ እዚ እቲ ቃል። ካብዚ ሓሊፍካ ሓንቲ ክሳይ የለን። ኣብ ቀዳማይ ነገር ከም ዓቢ ጌርና ንርእዮ፣ ኩሉ ሰብ ከዓ ክመሃሮ ዝግብኦ፣ ክንሪኦ እንታይ ኬና፣ መፅሓፍ ቅዱስ ቃል ኣምላኽ እዩ እንታይ ኢለ? 0፣ እቲ ንብረቕም 0። ንኣብነት መፅሓፍ ቅዱስ እንተሓቲተ፣ ቃል ኣምላኽ እዩ እንታይ ኢለ ዝኾነ ሰብ እንተሓቲተ እንታይ ክብለኒ እዩ? ዋ፣ እድሪስ፣ መፅሓፍ ቅዱስ እኮ ቃል ኣምላኽ እዩ ክብለኒ እዩ። ኣነ ሕጂ እቲ ፖይንት ናተይ እዚ ኣይኮነን። ነብዳእ ብስፍር። ባረከላሁ ፊኩም። መፅሓፍ ቅዱስ ቃል ኣምላኽ እዩ እንተ ኢለዮ፣ እዎ ቃል ኣምላኽ እዩ ክብለኒ እዩ። ኦፍ ኮርስ፣ ኦኬ፣ ቃል ኣምላኽ እዩ በለኒ። እቲ ፖይንት እሱ ስለ ዘይኮነ ሒዘዮ ዘለኹ ኣነ ግን ክርዳእካ፣ እዚ ቃል ኣምላኽ እዚ እንታይ እዩ ዝብል ሕቶ ክመፀኒ ኣነ። مشرف ممكن تأتينا بصفر؟ نبدأ من رقم 0، من 0. إيه. مرسوم فيها الكتاب المقدس. إيه. ሓንሳብ ምዕራፍ ክነብል። طيب. الباين، أوكي. الباين ما جاهز. طيب. መፅሓፍ ቅዱስ ቃል ኣምላኽ እዩ እንታይ ኢና እንተሓቲትና፣ እወ ቃል ኣምላኽ እዩ። እዚ ቃል ኣምላኽ ዝበሃል ዘሎ ኣምላኽ ድዩ እሱ? እሱ ኣምላኽ ድዩ ወላ ኣይኮነን? ኣምላኽ ኣይኮነን ክትብለኒ ኢኻ። ኣምላኽ ስለ ዘይኮነ እሞ ቃል ኣምላኽ፣ የሱስ ቃል ስለ ዝኾነ ምስ ኣምላኽ ነይሩ፣ እሱ ከዓ ቃል ኣምላኽ ስለ ዝኾነ እሱ ከዓ ኣምላኽ ኮይኑ ክትብለኒ እንተኾይንካ፣ እሞ መፅሓፍ ቅዱስ ቃል ኣምላኽ ኢልካ ኢኻ ትፅውዖ። ኣምላኽ ድዩ? ኣይኮነን። ቃል ኣምላኽ እዩ። እዚ ቃል ኣምላኽ እንታይ ማለት እዩ? ኣምላኽ ዝበሎ ሓሳብ ናይ ኣምላኽ እዩ እምበር ኣምላኽ ኮይኑ ወይ ከዓ ቃል ስለ ዝኾነ ስኸ ቃል ምስ ኣምላኽ ነይሩ ኣብ ክሳይ ትእትወካ። ቀዳማይ ነገር። ኦኬ፣ ኦኬ። طيب، أعطينا برقم 1، بارك الله فيك. طيب، الآن ኣብ ቁፅሪ 1 ኣብ ወንጌል ዮሃንስ 1:1 ቀዳማይ ቃል ነይራ፣ في البدء كانت الكلمة والكلمة كانت عند الله وكانت الكلمة الله። እዚኣ ሕጂ ዘው ዝብሎ መን ፅሒፍዎ እዚ ቀዳማይ ነገር ክዝብል ከለና ወንጌል ዮሃንስ ብዛዕባ ዮሃንስ ክዛረብ ከለና ወንጌል ናይ ኢየሱስ ሓትት ኣለኹ ዝብል ሕቶ ክለዓል እዩ። እሱ ይኮነን ድሓን ዋላ ሕጂ እውን ታርእሲ ስለ ዘይኮነ በዚ ንስኹም ሒዝኩሞ ዘለኹም ስለ ንዛረብ ስለ ዝኾንና ማለት እዩ። እዚ ሒዝኩሞ ዘለኹም ኢምፖርተንት ብኡ ጌርና ንምልስ ስለ ዘለና እና ገና ኸዓ ወንጌል ዮሃንስ ምዕራፍ 1 ፍቕዲ እዎ። يا ريت تأتونا بالنصوص، بارك الله فيكم. لا، مع، آسف، هو مع أدامسون، مع أدامسون في الماسنجر معه، في الواتساب معه. طيب، خلينا يرسلوا لك. كان يرسلوا لك. طيب، أعمل لك كوبي جديد. أوكي، حسب بس 1 minute، أرسله لك من جديد. طيب، أوكي. آسف على القروب مع طيب. እታ መፅሓፍ ቅዱስ ሕጂ ንኣብነት ልክዕ ሕጂ እቶም ኣሕዋትና ከምዚ ክርስትያን ኣሕዋትና ዝብልዎ መፅሓፍ ቅዱስ ቃል ኣምላኽ እዩ። እዎ፣ ቃል ኣምላኽ እዩ። በዚ ንስኹም ትብልዎ ዘለኹም እዚ ቃል ኣምላኽ ኣምላኽ ድዩ? እቲ ፈጣሪ ኣምላኽ ዝበሃል ዘሎ ንሱ ድዩ? መፅሓፍ ቅዱስ ቃል ኣምላኽ ስለ ዝኾነ ابدأ لي بصفر الآن لو وصلت عندك. ابدأ لي من رقم 0. ቃል ኣምላኽ ኣምላኽ እንተኸይኑ የሱስ ከዓ ቃል ኣምላኽ ስለ ዝኾነ ከዓ ኣምላኽ ትብልዎ እንተኸይንኩም እዚ ከዓ ሙምኪን ሓደ ክሳይ ክነብሎ ንኽእል ኢና ማለት እዩ። عندك الصورة مرسوم فيها الكتاب المقدس، مرسوم فيها منتصر. طيب. ኦኬ። ሕጂ እንታይ ኸይኑ? ኦኬ። والكلمة صارت جسدا። ኣብ ወንጌል ዮሃንስ ከዓ ምዕራፍ 1 ፍቕዲ 14 እንታይ ይብለና? والكلمة صارت جسدا وحل بيننا ورأينا مجده مجدا كما لوحده من الآب مملوءا نعمة وحقا። ሕጂ እንታይ ማለት እዩ እቲ ሓሳብ? ንኣብነት እዚ እውን ሕጂ ካብ እቲ ሓደ ክሳይ ዘቅርብዎ እዮም። ንኣምላኽነት ንየሱስ ክህብዎ እንታይ ኮይኖም እዚታት ኩሉ ገላጣጢሞም ኣረኻኺቦም ነዚ ኣምላኽነት ክህብዎም። ንኣብነት نأخذ جملة الآية التي احتواها النص። እዚኣ ልክዕ እዚኣ ኣያ ዘላታ እዚኣ ወይ ከዓ እዚኣ ምዕራፍ ዘላታ ንዓንታ ወሲድና في البدء الكلمة كانت عند الله። ንኣብነት في البدء كانت الكلمة ቀዳማይ እቲኣ ቃል ነይራ፣ እቲኣ ቃል ከዓ ምስ ኣምላኽ ነይራ፣ እቲኣ ቃል ከዓ ኣምላኽ ነበረት ትብል ዘላ ንዓኣ ዋላ እንታ ወሲድና ሕጂ እንታይ እዩ? في القول في البدء لجملة في بداية كانت الكلمة تتضمن احتمال። ክልተ ክስታይ ትወስድ። እዚኣ ቃል ትበሃል ዘላ ክልተ ሓሳብ እያ። ንኣብነት ክንወስድ እያ። الأول እንታይ ማለት እዩ ሕጂ ንኣብነት? الأول لو افترضنا أن معنى في البدء كانت الكلمة تعني أزلية ህያዊ ትኸውን ኣላ እቲኣ ቃል ማለት እዩ። ካብኡ እንታይ ኮይኑ ማለት እዩ? በዚ ንስኹም ትወስዱ ዘለኹም ዘለዉ في البدء كانت الكلمة، في البدء كانت الكلمة ትብል ዘላ ብኣ እንተ ወሲድና ስብሓንላ እንታይ ይኸውን ኣሎ? أنا أرسلت لك في الواتساب. ننظر. طيب. في البدء كانت الكلمة ትብል ዘላ فكيف ንኣብነት ሕጂ እቲኦም ዋላ እቲ ትርጉም እቲ መፅሓፍ ቅዱስ ትርጉም እንታይ ይብሉና ሕጂ ነዚኣ ወሲዶም ዋላ ከማን ኣምላኽ ክህብዎ እንተኸይኖም እዚኣ في البدء ቀዳማይ ቃል ስለ ዝነበረ ንሱ ኸዓ ኣምላኽ እዩ ይብሉና ከም ኤግዛምፕል ማለት እዩ። ስብሓንላ لو افترضنا أن معنى في البدء كانت كلمة تعني أزلية، سبحان الله، تعني الأزلية كما فسره المفسرون ከምዚ እሶም ዝትርጉምዎ في البدء ቀዳማይ ቃል ነይራ እንታይ ኢና ህያዊት ትኸውን ኣላ እቲኣ ቃል ህያዊት ንዘለኣለማዊት ትነብር ወይ ከዓ ዘለኣለማዊት ህያዊት ትኸውን ኣላ። فكيف يستقيم تفسير نحن النص ما جاء في سفر التكوين ልክዕ ቃል ብቃል እስከ ከምኡ ንውሰዳ ከምኡ ዶ ክንወስዳ ኣሕዋት ንውሰዳ እስከ ህያዊት ንግበራ። ኦኬ ድሕሩ ካበይ ክወስደኩም እየ? ኣብ ዘፍጥረት ምዕራፍ 1 ፍቕዲ 1 رقم 2። طيب، ائتيني برقم 2 بارك الله فيك. إيه. ኣብ ዘፍጥረት ምዕራፍ 1 ፍቕዲ 1 تكوين الإصحاح 1:1 في البدء خلق الله السماوات والأرض። في البدء ፈለማ ክፈጥር እንከሎ ኣምላኽ ሰማይ፣ في البدء خلق السماوات، خلق الله السماوات والأرض፣ ሰማይን መሬት ፈጢሩ ፈለማ። ምሽ ፈለማ፣ እቲኣ ፈለማ ክንወስዳ እንከለና ማለት እዩ። ቀዳማይ ምስ ኣምላኽ ነይራ፣ ቀዳማይ ቃል ፈጢሩ፣ ቀዳማይ ሰማይን መሬትን ፈጢሩ። መን እዩ ዝፈጥር ዘሎ? فهل السماوات والأرض أزلية؟ ዘርኣለማወት ድየን? ህያዋት ድየን እቲኣ ሰማይን መሬትን? ብኸምኡ እንተወሲድናዮ፣ ህያዊ ኢልና እንተወሲድናዮ፣ ህያዊ ድዩ? ህያዊ ክኸውን እዩ? فهل السماوات والأرض أزليتان؟ ቃል ብቃል እንተወሲድናዮ ማለት እዩ። ኦኬ፣ ኦኬ፣ نعم። في البدء كانت الكلمة والكلمة كانت عند الله وكان الكلمة الله። እዚኣ እንተወሲድናዮ ቃል ብቃላ፣ እዚኣ ኣብ ቁጽሪ 1 ዘላ ማለት እዩ። ሕጂ ንኣብነት ኣብ ካልኣይቲ፣ ኣብዛ ካልኣይቲ ዘላ ኸኣ እንታይ ይብለካ ኣሎ? ኣብ ወንጌል ዮሃንስ ምዕራፍ 1 ፍቕዲ 14 እዩ። والكلمة صارت جسدا። እቲኣ ቃል ከኣ እንታይ ይብለና ኣሎ? ስጋ ኸይና ይብላ ኣሎ። وحل بيننا፣ ስብሓንላህ፣ ኣብ መንጎኡ ከኣ ኣትያ ይብለካ ኣሎ። ورأينا مجده، ورأينا مجده፣ እቲ ክብሪ ናቱ ከኣ ርኢና ይብላ ኣሎ። مجده، مجد كما يوجد من الآب مملوءا نعمة وحقا። ሕጂ ቃል ብቃል ነዚኣ እንተወሲድካያ ንኣብነት ቃል في البدء كانت الكلمة፣ እቲኣ ቃል። الآن ارجع لي في رقم 0، هذا رقم 1، هي 0، عندك دائرة فيها فوق، من فوق مكتوب فيها الكتاب المقدس، الصور بتاع الكتاب المقدس، صور الكتب، ائتيني بها. ثلاثة كتاب مرسوم. إيه، ቃል ብቃል ነዚኣ እንተወሲድና ኣሕዋት፣ ቃል ብቃል ነዚኣ እንተወሲድና፣ ንኣብነት ኣበይ ክንከይድ ኢና ሕጂ? ቃል ኣምላኽ፣ ቃል ኣምላኽ። እዚኣ ቃል ኣምላኽ፣ ኣምላኽ እንታይ ጌርናያ? እስኹም ሕጂ ንኣብነት في البدء كانت الكلمة والكلمة كان፣ እቲኣ ቃል ኣምላኽ፣ ኣምላኽ ነይራ፣ እሳ ምስ ኣምላኽ ነይራ፣ ንገዛ ርእሳ ግጭጩ ኣብኡ ትኣቱላ። ቀዳማይ ነገር ንገዛ ርእሳ ኣብ ብዙሕ ግጭጩ ትኣቱላ። ጠይብ፣ ጠይብ። ሕጂ እንታይ ይኸውን ኣሎ? ጠይብ፣ እዚ ቃል ኣምላኽ መጽሓፍ ቅዱስ ቃል ኣምላኽ እዩ። ኣምላኽ ድዩ? ቀዳማይ ቃል ነይራ፣ እቲኣ ቃል ከኣ ምስ ኣምላኽ ነይራ፣ እሳ ከኣ ኣምላኽ ነበረት። الكتاب المقدس كلمة الله، هل هو الله؟ ቃል ብቃላ ትሕቶ ከምዚ እዩ። ቃል ኣምላኽ ኣምላኽ ይኸውን እንተኸይኑ፣ እዚ ኸኣ ኣምላኽ እዩ ትብልዎ ዶ? ኣይከውን እዩ። ቀዳማይ ቃል ነይራ፣ እቲኣ ቃል ከኣ ምስ ኣምላኽ ነይራ፣ እሳ ከኣ ኣምላኽ ነበረ። እሞ መጽሓፍ ቅዱስ ከኣ ቃል ኣምላኽ ከመይ ኢኻ ትፍስሮ? ከመይ ትትርጉሞ? ኣበይ ተብጽሖ? እዚ ከምዚ ተብዞ፣ እዚ በዚ ትወዞ፣ እዚ ኣብ ርእስኻ ኣይትወከል። እቲ ቃል ቀታሊ እዩ። እቲ ቃል ቀታሊ እዩ። ስለዚ እቲ መጽሓፍ ክትፍስሮ እንከለኻ በቲ ከምዚ ድላይካ ኣይኮንካን ትትርጉሞ። እዚ ኣምላኽ ትገብሮ፣ ኣብዚ ቃል እንተ ረኺብካ ኣምላኽ ትገብራ፣ ኣብዚ ኣሕዋት፣ ብስራት ካብ ኣምላኽ ዝመጸት፣ ብግብራኤል ዝመጸት ቃል ኣምላኽ እያ። ከምዚ ከምዚ ክትገብሩ ኢኹም፣ እዚ ኸኣ ኣምላኽ ክትብሎ ኣይትኽእልን ኢኻ። ኣምላኽ ሰማይን መሬትን ክፈጥሮ እንከሎ ኩን ኢልዎ ኸይኑ እምበር፣ መጺኡ ብልከቱ ወዲ ገለ ወዲ ገለ ገይሩ ኣይኮነን ሰሪሕዎ። ስለዚ እቲ ነገር ክርድኣካ ኣለዎ ቅድሚ ኩሉ ነገር። ጠይብ፣ ኦኬ፣ رقم 1 الآن። ቁጽሪ 1 ሕጂ፣ رقم 1፣ بارك الله فيك። ኣብ ቁጽሪ 1 ሕጂ እንታይ ኸድና? ልክዕ ቃል ብቃል ከምዚኣ ክንወስዳ እንታይ ኸድና? ከምቲኣ ዝረኣናያ። ኦኬ። في البدء خلق الله السماوات، في البدء كانت الكلمة። ቀዳማይ ቃል ነይራ። ኣንቱ ሕጂ ቃል መጽሓፍ ቅዱስ ንርኢ ነርና። ቃል ኣምላኽ ኣምላኽ ድዩ ኢና ሓቲትና። መልሲ ኣሎ ድዩ ወላ የለን? ሽዑ ባዕልና ኢና ንመልስ ማለት እዩ። ባዕልኩም ኢኹም ትምልሱት ወይ ከዓ እስኹም ኢኹም ትርእይዎ። في البدء كانت الكلمة والكلمة كانت عند الله። እቲኣ ቃል ከዓ ምስ ኣምላኽ ነይራ። እስከ ንግበራ። ቀዳማይ ቃል ነይራ። ኣምላኽ ንግበራ እስከ። ቀዳማይ في البدء كانت الكلمة፣ ቃል ነይራ፣ ኣምላኽ ንግበሮ። የሱስ ይብልዋ። ከምኡ ይብሉ እቲ ሓሳብ ናቶም። ቀዳማይ ቃል ነይራ። في البدء كانت الكلمة والكلمة كانت عند الله። እዚ የሱስ ከዓ ምስ ኣምላኽ ነይሩ። والكلمة كانت مع الله። እዚኣ ቃል ከዓ ምስ ኣምላኽ ነይሩ። እዚ ቃል ከዓ ምስ ኣምላኽ ነይሩ ይብለካ ኣሎ። والكلمة كان عند الله፣ ምስ ኣምላኽ ነይሩ። እዚ ቃል ከዓ ምስ ኣምላኽ ነይሩ። والكلمة وكان الكلمة الله፣ እዚ ቃል እዚ ከዓ ኣምላኽ ነይሩ። ይጠዋወ ኣሎ። እዚኣ ምሽ ብምፍታሕ ብዝኾነ ነገር ክትፈትሓ ኣይትኽእልን ኢኻ። እዚኣ ካብ ስላሴ ትኣኪ ነገር እያ። ካብ ስላሴ ትገድድ እያ። ፍትሕና እዚኣ ክተብፅሕ እንተ ኾይንካ። ሕጂ እቲ ሓሳብ ቀዳማይ ቃል ነይራ። ኦኬ፣ የሱስ ነይሩ፣ ኣምላኽ ነይሩ እስከ በሎ። ኦኬ፣ እዚ ኣምላኽ እዚ ከዓ ምስ እግዚኣብሄር ኣቦ ምስ ኣምላኽ ነይሩ። የሱስ ኣምላኽ ምስ ኣምላኽ ነይሩ። እሞ ክንደይ ይኾኑ ኣለዉ? እሱ ከዓ ኣምላኽ ነይሩ። እዚኣ ሰብ ብስላሴ ትሳቀላ፣ እዚ ተምፅኣላ፣ እዚ ከዓ ሕጂ ጥውይውይ ኣቢልካ፣ እቶም ከም ክፈትሖ ይኽእሉን እዮም። እሞ መፅሓፍ ቅዱስ ከዓ ቃል ኣምላኽ ይበሃል ኣሎ። ኣምላኽ ድዩ? ኦኬ። ኣብ ወንጌል ዮሃንስ ምዕራፍ 1:14 ካ እንተወሪድና፣ والكلمة صارت جسدا። እንደገና ከዓ ክትርጉማ ምስ ደለዩ እንታይ ኣበይ ወሲዶም? والكلمة صارت جسدا። እቲኣ ቃል ከዓ ስጋ ኸይና። وحل بيننا ورأينا مجده مجدا كما لوحده من الآب مملوءا بنعمة። እሱ ካብ እግዚኣብሄር እዩ። እዎ፣ ከም ይብለካ ኣሎ፣ እሱ ካብ ኣምላኽ እዩ። ካብ ኣምላኽ እዩ። ነቢያት ኩሎም ካብ ኣምላኽ እዮም መፂኦም። ጠበሽ ኢሉ ካብ ነፍሱ ዝመፀ ነቢ የለን። ኩሎም ካብ ኣምላኽ እዮም። ኣብዚ ሰማምዓካ እየ፣ ግን ኣምላኽ ነይሩ፣ እሱ ከዓ ኣምላኽ ነይሩ፣ ምስ ኣምላኽ ነይሩ። ጥውይውይ ተብሎ ኣለኻ፣ ኩሉ ፋሕብትን ኣትወሎም። ካብ ኤግዛምፕል እንተወሲድና ንኣብነት ሕጂ እዚኣ ቃል ቀዳማይ ቃል ነይራ፣ እሳ ከዓ ምስ ኣምላኽ ነይሩ፣ እሱ ከዓ ኣምላኽ ነይሩ። ንዓ ዋላ እንተወሲድና እንታይ ክትመፅእ እያ እዚኣ? ንኣብነት እታ ቀዳመይቲ في البدء كانت الكلمة تضمن ክልተ ሓሳብ እያ ትወስድ። ክልተ እንታይ እያ ትወስድ? ክልተ ሓሳብ እያ ትወስድ። እንታይ ቀዳመይቲ ንኣብነት ወለሳ ከም ኣምላኽ እንተወሲድካያ معنى في البدء كانت الكلمة تعني أزلية። ፈለማ እቲኣ ቃል ነይራ እንተ ኢሉካስ እዚ እንታይ ማለት እዩ? ናይ ዘርኣለማዊ ህያዊ ይኸውን ኣሎ ማለት እዩ። እቲ ቃል ህያዊ በዚ ሓሳብ ከምኡ እንተወሲድካዮ ማለት እዩ። ኦኬ፣ ከምኡ ክብልዎ እንታይ ገይሮም? ኦኬ፣ تعني أزلية ከምዚ እሶም ዝትርጉምዎ ማለት እዩ። ከምዚ እሶም ይትርጉምዎ። ንኣብነት ሕጂ ንቐጽል። فكيف يستقيم تفسير النص ما جاء في እዚኣ ከማ እንታይ ኸይና ኣብ ወንጌል ክሳይ ኣላትና። ኣብ ካልኣይ ከዓ ልክዕ ንዘርኣለም እንታይ ኸይና እዚኣ ቃል እዚኣ ኣብ ዘፍጥረት 1:1፣ رقم 2፣ بارك الله فيك፣ رقم 2፣ ኣብ ዘፍጥረት 1:1 እንታይ ክመጻና እዩ ሕጂ? ስብሓንላህ። ኦኬ፣ في البدء ፈለማ፣ في البدء خلق الله السماوات والأرض። ፈለማ ኣምላኽ እንታይ ፈጢሩ? ሰማይን መሬትን። ህያው ድዩ እዚ ቃል? في البدء ፈለማ፣ ፈለማ፣ ፈለማ ይብላካ ኣሎ። ቀዳማይ ምስ ኣምላኽ ነይሩ ትብለ ዘለኻ ሕጂ ይኸውን። فهل السماوات والأرض أزليتان؟ እዚ ህያዋት ድየን እዚኣን ሰማይን መሬትን? ከምኡ እንተ ኸይኑ ማለት እዩ ተለጋግቦ እንተ ኸይንካ ንቐጽል። فهل ኦኬ፣ ኣይኸውን እዩ። ለኣኑ እቲ መጽሓፍ ቃል ቀታሊ እዩ። ናይ ግድን እቲ ነገር ካርዳእካ ብፍቁድ ክርዳእካ ኣለዎ እምበር ተገማጢሉ ተገማጢሉ ክተንብቦ የብልካን። رقم 3። طيب፣ ኣበይ ክወስደካ እየ? ኣበይ ክወስደኩም እየ ኣሕዋት? ኩሉ ሰብ ከዓ ክርዳእ ዘለዎ እዚኣ ከዓ። ኦኬ፣ እንታይ ይብለና ሕጂ? ኣብ ክስታይ ኣብ انتقل إلى رقم 3፣ بارك الله فيك። ኦኬ፣ ልክዕ ከዓ ሕጂ እንታይ መጻና ኣሎ? ንዓኣ ዝመስል ከዓ ኣብ ክስታይ እንታይ ርኢና ማለት እዩ። ኦኬ፣ ومثلها في لوقا፣ ኣብ ወንጌል ሉቃስ ምዕራፍ 1 ፍቕዲ 2፣ كما سلمها إلينا الذين كانوا منذ البدء። እቲኦም ፈለማ ዝነበሩ፣ ከምቲ እሶም ዝሃቡና ካብ ፈለማ ዝነበሩ መን እዮም? መን እዮም? ሓደ ይብለና የለን፣ ሓደ ይብለና የለን። ከምቲኦም ዝሃቡና كما سلمها إلينا الذين كانوا منذ الأبد፣ ካብ ፈለማ። እዚኦም ከ እንታይ እዮም? እወ እሱ እዩ ካብ ፈለማ ነይሩ፣ እሱ ኸዓ የሱስ፣ እሱ ኸዓ ኣምላኽ እዩ ከይትብል እዚኦም ይብለካ ኣሎ። እዚኦም ይብለካ ኣሎ። እሞ እዚኦም ሰለስቲኦም እዮም ክትብል እንተ ኸይንካ ከዓ መንፈስ ቅዱስ ኣብቲ ግዜ እቲ ይነበረን ብሩኽ ሓወይ። መንፈስ ቅዱስ ዝተጀመረላ ግዜ መዓስ እያ? ካብቲኣ ኣብቲ ግዜ ጥምቀት ዝወረደላ፣ ኣብ ናይ ዮሃንስ ጥምቀት ዝወረደላ፣ ዮሃንስ መጥመቅ ዝወረደላ ኣብኡ ግዜ እዩ። ኦኬ፣ ንቀጽል፣ ንቀጽል። እቲ መጽሓፍ ሕጂ እውን ከብለና እዩ ማለት እዩ። رقم 4። طيب፣ ልክዕ ከዓ ሕጂ እንታይ ይብለና? وكما في፣ የስ፣ ልክዕ ሕጂ እንታይ ይብለና? ኣብ ወንጌል ዮሃንስ ምዕራፍ 6 ፍቕዲ 64 እንታይ ይብለና ኣሎ? لأن يسوع من البدء علم من هم الذين لا يؤمنون። የሱስ ፈለማ ፈሊጡ እቲኦም ደይኣመንቲ መን ምዃኖም። ፈለማ መዓስ እዩ? መዓስ እዩ? እቲ ኣብ ፈለማ ወሲድካ በቃ እሱ ኣምላኽ እዩ፣ ኣምላኽ እዩ፣ ኣብኡ ክትእትዋ እንታ ኸይንካ። የሱስ ፈለማ ፈሊጡ እቲኦም ደይኣመንቲ፣ لأن يسوع من البدء علم من هم الذين لا يؤمنون። እቲኦም ደይኣምኑ የሱስ ከፈለማ ፈሊጥዎም ለካ ኣሎ። እንደገና ከዓ ንዑ ዝመስል ኣብ ወንጌል ዮሃንስ ምዕራፍ 8 ፍቕዲ 44፣ ذاك كان قتالا للناس منذ البدء። ከምዚ ነይሩ منذ البدء፣ ካብ ፈለማ፣ ካብ ፈለማ። ህያው ድዩ እዚ? ካብ ፈለማ ይብለካ ኣሎ። منذ البدء። ذاك كان قتالا للناس منذ البدء، أي منذ خلق الإنسان لا منذ الأزل። ካብቲ ሰብ ዝጀመረሉ እማ፣ ካብቲ ኣምላኽ ፍጥረት ናይ ሰብ ዝጀመረሉ እዩ ዝብለካ ዘሎ እምበር፣ ካብ ፈለማ ሰማይ መሬትን ዝፈጠረ ወይ ከዓ ካብ ፈለማ እሱ ኣምላኽ እዩ ክትብል ከተኣሳስሮ እዚ ነገር እዚ ካብ ሓሳብ ንላዕሊ ይወፅእ እዩ። ኦኬ፣ طيب، رقم 5 بعدها። ኣብ ወንጌል ዮሃንስ ሕጂ ከዓ ቀዳማይ ዮሃንስ ምዕራፍ 2 ፍቕዲ 5 እንታይ ይብለና ኣሎ? والآن أطلب منك بالبرية لا كأني أكتب إليك وصية جديدة بل كانت عندنا من البدء። ካብ ፈለማ ምሳና ነይራ። መዓስ እዩ እዚ? እዚ ግዜ እዚስ መዓስ እዩ? ክተተኣሳስሮ እንተ ኸንካ መዓስ እዩ እዚ ግዜ እዚ? ዝረኸብካዮ በቃ እዚ ኣምላኽ እዩ፣ እዚ ኣምላኽ እዩ፣ እዚ ክተብሎ እንታይ ኾይንካ ማለት እዩ። ኦኬ፣ ሕጂ ክትርዳእ እንታይ ኾይንካ ቃል ብቃል ዝመፀካ والاقتراض እንታይ ማለት እዩ ሕጂ? أي منذ سمعنا الإنجيل لا منذ الأزل፣ ካብቲ ወንጌል ዝሰማዕናዮ ይብለካ ኣሎ፣ ይጅምር ኣሎ እምበር ኖ ካብ ፈለማ ኣምላኽ ፍጥረት ዝጀመረሉ ወይ ካብ ፈለማ ወይ ከዓ ካብ ህያዊ ንዘለኣለማዊ ይኮነን እቲ ሓሳብ ማለት እዩ። فالاقتراض الثاني لو قلنا أن كلمة في البدء تعني نقطة ابتدائية الكلمة፣ እቲኣ ቃል ብቃላ እቲኣ ካብ ፈለማ ትጅምር ማለት ካብ ህያዊት ትኸውን ተኸይና፣ ኩሉ እቲ ነገራት ኣብ መፅሓፍ ቅዱስ ቃል ኣምላኽ ቃል ኣምላኽ ኢሉ ትፀውዑ ዘሎ ፋሕ ብትን ክእትወካ እዩ፣ ንዓኻ ከማን ክሳይ ከብለካ እዩ። ሕጂ እቲ ኩሉ والكلمة هو الله فيعني أن الله هو بداية ቃል ከዓ ፈለማ እቲኣ ከምዚ ኣብ ወንጌል ዮሃንስ 1:1 ዘላ ከምኡ እንተወሲድካያ፣ እዚ ኩሉ ካብዚ ዘሎ እንታይ ኸውን እዩ? እቲ ኣምላኽ ፈለማ ምስ ኣምላኽ ነይሩ፣ እቲ ኣምላኽ ከዓ ኣምላኽ ነይሩ፣ ክልተ ኣምላኻት ክኾኑልካ እዮም። ብኩሉ ናታ ጠዋዊኻ ከምኡ ክመፅእ እዩ። እዚ ከዓ ክርስትያን ኣይብልዎን እዮም፣ ግን እቲ መፅሓፍ ቅዱስ ከምኡ ክብለካ እዩ እቲ ሓሳብ። ኦኬ፣ ኣይንብሎን ኢና፣ እዚ ንሕና ሰለስተ ኢና፣ ግን እቲ ሰለስተ ሓደ፣ እዚ ኩሉ ጥዊባ እዩ ክቡር ሓወይ። እቲ ሓደ መንገዲ እዩ። وعن اليمين والشمائل፣ የማን ክብለካ ኣሎ የማን ኢሉ፣ ፀጋም ክብለካ እንከሎ ከዓ ፀጋማት ኢሉካ። ስለምንታይ? እቲ ፀጋም ብዙሕ ስለ ዝኾነ። والسؤال الذي يطرح نفسه፣ እቲ ሕቶ ኩሉ ሰብ ክሓትት እዩ፣ ማንም ከም ፍጡር ክትሓትት ኢኻ። كيف يكون البدء متعلقا بالله؟ كيف يكون البدء متعلقا بالله؟ ከመይ ገይሩ እቲ ናይ ህያው ክትብሎ ዘለኻ ወይ ከዓ እቲ ፈለማ ምስ ኣምላኽ ተተኣሳስሩ እንታይ ኣለዎ? وكيف يكون في البدء عند الله؟ የሱስ ከመይ ገይሩ ካብ ፈለማ ምስ ኣምላኽ ይህሉ? ብከመይ ምኽንያት እዩ ነይሩ? ብስጋ ድዩ ነይሩ? ብመንፈስ ድዩ ነይሩ? ብከመይ እዩ ነይሩ? ንሕና ንፈልጦን የሱስ ካብ ድንግል ማርያም፣ ሽም የሱስ ዋላ እንተወሲድካ ካብ መዓስ እያ ትጅምር? ካብ ድንግል ማርያም ገብርኤል መፂኡ በቲኣ ብስራት ምስ በሰራ፣ ካብኡ ከዓ ጠኒሳ እሳ ምስ ወለደት፣ ወርሒ ገይሩ ወዲ ክልተ ሰለስተ ወርሒ ብዓመት ስጋብ 33 ዓመት ፀኒሑ፣ ሽዑ ከዓ ኣምላኽ ኣብ ሰማይ ልዕልዎ። ከምዚኣ ህይወቱ ከምዚኣ ትጅመር፣ ከምዚኣ ከዓ ትውዳእ፣ ድሕሪ ከዓ ኣብ ሰማይ ተላዒሉ። ከም ካልኦት ነቢያት ከዓ ተላዒሎም፣ ከም ዋላ ብመሰረት መፅሓፍ ቅዱስ ሄኖክ ተላዒሉ፣ ብዙሓት ነቢያት ተላዒሎም። ሕጂ እቲ ሓሳብ ቃል ብቃሉ እንታይ ወሲድካዮ እንታይ እዩ? ካብቲ ኣንፈት እዩ ደውፃእካ። እንታይ ክትገብሮ ኣለካ? ክትርድኦ ኣለካ። ከምዚ ከምዚ ክብሉካ እንከለዉ፣ ንዓበ እዚ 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 ክብሉካ እንከለዉ፣ እቲ ቅድመኻ ቅድመኻ ሓደ ሓደ እዩ፣ ሰለስተ ሰለስተ እዩ፣ ኣርባዕተ ኣርባዕተ እዩ። ላላ በፈቃቅደ ናይ ሰማይ ክትፈቅዶ ኣለካ ኢሎም ንያናኻ። ኖ ኖ፣ ኣብ ዓለም ኢና ንዛረብ ዘለና ንሕና። ኣፈቃቅደ ናይ ሰማይ ክፈቅዶ እንተኸይነ፣ ፍቃድ ናይ ሰማይ ክንደይ እዩ? ሓደ ክልተ ሰለስተ ብኸመይ እዩ ዝጅመር? ንገረኒ። እዚ ኸዓ እዚ ሓደ ክልተ ሰለስተ ዝብል ዝበሃል ዘሎ፣ እዚ ዝበሃል ዘሎ እዚ ኣፈቃቅዳ ናይ ሰማይ። እሞ ንሕና ኣብ መሬት ኢና ዘለና። ኣምላኽ ከዓ ፍቃድ ናይ መሬት ይህብና። ሓደ ክልተ ሰለስተ ኣርባዕተ ስጋብ 10 እዚ ፍቃድ ናይ ሰማይ ብምንታይ ይጅምር? Uno, due, tre, quattro, cinque, sei, sette። እዚ ኩሉ ኣብ መሬት ዘሎ ነገር እዩ። ኣብ ሰማይ ብምንታይ ይጅመር? እቲ ሰለስተ ሓደ ይኸውን ኣብ ሰማይ? እቲ ኣርባዕተ ሰለስተ ይኸውን ኣብ ሰማይ? ንሕና ኣብ ሰማይ ኮና ንዛረብ ዘለና፣ ኣብ መሬት ኢና ንዛረብ ዘለና። እቲ ነገር ርዱእ ክኸውን ኣለዎ። وكيف تكون في البدء الكلمة عند الله؟ ከመይ ገይራ እቲኣ ቃል ምስ ኣምላኽ ትኸውን? ብከመይ ምኽንያት እያ ትኸውን? ألا يعني، سبحان الله، ألا يعني هذا أن الله متقدم من الكلمة بدليل أنها عند الله؟ سبحان الله። ኣምላኽ ሲ ቅድሚ እንታይ ቅድሚ የሱስ ይኸውን ኣሎ። ሕጂ እንታይ ኢልካዮ ማለት እዩ? ወላ በቲ መሰረት ናይቲ መፅሓፍ ቅዱስ ተሪኢኻዮ። እቲኣ ቃል ሲ ቅድሚ ኣምላኽ ነይራ። ካብ ፈለማ ነይራ እንታይ ኮይና? ቅድሚ ኣምላኽ ትኸውን ኣላ ማለት እዩ። ሕጂ ኸዓ ትገማጠልካ ኣለካ። ثم سبحان الله، ثم كيف تصبح الكلمة هي الله؟ እቲኣ ቃል ከ ከመይ ገይራ እሳ ኣምላኽ ትኸውን? وهي عند الله፣ እሳ ኸዓ ምስ ኣምላኽ ትኸውን። ረኣያ እሞ፣ እቲኣ ቃል ሲ ኣምላኽ እያ፣ እሳ ኸዓ ምስ ኣምላኽ ኣላ፣ እሳ ኸዓ ኣምላኽ እያ። ኖ ኖ፣ ክትርዳእ ኣለዋ። ይኣክል እዚ ናይ ስላሴ ፋሕ ብትን እትዩና ኣሎ፣ ንሕና ድቃስ ከሊእና ኣሎ ይብሉና ኣለዉ መብዛሕትኣቶም። ኦኬ፣ እሞ እዚኣ ኸዓ እቲኣ ቃል ሲ ኣምላኽ እያ፣ ንሳ ኸዓ ምስ ኣምላኽ ነይራ፣ እሳ ኸዓ ኣምላኽ ነበረት። እቲ ጥውይዋይ ኣብ ውሽጢኣ ዘሎ ብዝኾነ ነገር ኣይፍታሕን እዩ። ሕጂ እንታይ ኣሎ? سبحان الله። وأين موضوع ንኣብነት፣ ሕጂ ንኣብነት كيف تصبح أن الكلمة هي الله وهي عند الله الشطر السابق ኣይትኸውን እያ ብፍፁም። እዚ ኣይከውን እዩ። እቲኣ ቃል እሳ ኣምላኽ እያ፣ እሳ ኸዓ ምስ ኣምላኽ ነይራ፣ እሳ ኸዓ ቅድሚ ኣምላኽ ነይራ፣ እሳ ኸዓ ምስ ኣምላኽ ነይራ፣ ኣብ ኣምላኽ ከዓ ነበረ። ኣይከውን። ሓንቲ ሕቶ ዘላ ከዓ ኩላትኩም ክርስትያን ዘለኹም እዚ ዘንጊዕኩም ዘለኹም ዘንጊዕኩምና ዘለኹም ነገር ኢምፖርተንት ነገር ኣላ። ንሕና ብዛዕባ ክልተ ኢና ንዛረብ ዘለና ሕጂ። ብዛዕባ ክልተ ኢና ንዛረብ ዘለና። ኣስተውዒልኩም ኣለኹም? ከዘክረኩም እየ ሕጂ ኢምፖርተንት ነገር። ኣበይ ኣሎ መንፈስ ቅዱስ? እዎ ሕቶ እዩ። ኣበይ ኣሎ መንፈስ ቅዱስ? ኣብዚ ኢና ንዛረብ ዘለና ብዛዕባ እቲኣ ቃልስን እቲኣ ቃል ምስ ኣምላኽ ንሳ ኸዓ ኣምላኽ ነበረ፣ እሱ ኸዓ ኣምላኽ ነበረ። ብዛዕባ ክልተ ነገር ኢና ሕጂ ንሕና ጥውይዋይ ክንፈትሓ ንፍትን ኣለና። እቲ ጭቃስ ኣነ ማይ ይውስኾ ኣለኹን ሕጂ ከዓ ግን እቲ መፅሓፍ እዩ ይገብሮ ዘሎ። መንፈስ ቅዱስ ከ እቲ ሳልሳይ ከ ኣበይ ነይሩ ኣብዚ ግዜ እዚ? ሕቶ እዩ፣ ሲምፕል ሕቶ። እወ ሕቶ። እሞ እንታይ ይገብር እቲ መንፈስ ቅዱስ ከ? እዚኣን ክልተ ንሕና ምሽ ክንፈትሐን ላይትን መዓልትን ንፅዕር ኣለና ንፍትን ኣለና። መንፈስ ቅዱስ ከብለኩም ሕጂ እቲ ሳልሳይ ከኣበይ ትእትዎ? ላላ ይፅናሕ ደገ ይፅናሕ ደገ ስጋብ እዚ ንፈትሕ ዝበሃል ነገር እዚ ሓሳባት እዚታት የለን። እዚ እውን እትዎ ሳልሳይ ኣበይ ኣሎ መንፈስ ቅዱስ ከ? እዎ ቀዳማይ ቃል ነይራ፣ ሰኻ ኣምላኽ ነይራ፣ ሰኻ ምስ ኣምላኽ ነበረ። እዚአን ክልተ ፋሕ ብትን ኣትወን ዘሎ። ኣነ እዚ መንፈስ ቅዱስ ከ እንታይ ኣቲኻሉ ከመይ ይኸውን? እቲ ጭቃ ማይ ይውሰኾ? እሞ ሕለፎ ሕለፎ እንታይ ይገብሮ? ሕለፎ። أين موضع الأقنوم الثالث الأزلي في هذا النص؟ ንዘለኣለም ድዩ ነይሩ ኸ እቲ መንፈስ ቅዱስ? ቅድሚኦም እዩ ነይሩ? ምስኦም እዩ ነይሩ? ኣበይ ነይሩ? ስለምንታይ ከ ዘይተጠቀሰ? ኩሉ ጸወታ ወልድ ጸወታ ስለ ዝኾነ እዩ። ስብሓን እቲ ሓቂ ሓቂ እዩ። እቲ ሓቂ ሓቂ እዩ። ሓደ ኣምላኽ እዩ፣ ዳሴት ውዱእ እዩ። ወወላሂ ዓዚም ከምዚ ዝበፅሓኒ ኣነ ኣሕዋት፣ ከምቲ ዝበፅሓኒ መብዛሕትኦም ክርስትያን ወላሂ ብኤሮባ ዝነብሩ መንእሰይ ኩሎም ከምኦም እየ፣ ኣነ መንእሰይ እየ ወከማኹም እየ። ኦኬ፣ ኮንታት ምስ ኩሎም ሰብ እየ ዘለኒ። ኣምላኽነት ናይ የሱስ ብፍጹም ኣይኣምኑላን እዮም። ሓደ እንታይ ኢሉኒ? እዎ ምስ ዓበየ ስብሓንላ ያኒ ኣምላኽ እዩ ምስ በልዎ የሱስ ኣምላኽ እዩ። ወቲ ሓደ ኣምላኽ ከ እግዚኣብሄር ከ ኢለዮም ኢሉ። እዎ ንሱ ከዓ ኣምላኽ እዩ ኢሎሞ ስድርኡ። ስብሓንላ ወላሂ ከምኡ ኢሉኒ። ሸሃዳ ብቀደም ብክሳይ ብቀደም እዩ ወሲዱ ኣልሓምዱልላ። ወላሂ እሞ እቲ ሓደ ኣቦ ከ እግዚኣብሄር ኣቦ ከ ምስ በልክዎም እዎ ንሱ እዩ የሱስ። እሞ ድመተ ከ መን እዩ እግዚኣብሄር ኣቦ እዩ ወለ የሱስ? ሽዑ ከዓ ኣብ ገለ እቲ ፍልፍስና ኣትዮም ኢለ ኢሉኒ። ፈሱ እዩ። ኣይከውን እዩ፣ ብፍጹም ኣይከውን እዩ። ሰለስተ ነገራት ሕጂ ከዓ ሰለስተ እንተ ኸይና እቲ መንፈስ ቅዱስ ከኣበይ ተብፅሖ? መንፈስ ቅዱስ እዎ ኣብ ወንጌል ዮሃንስ ምዕራፍ 1 ፍቕዲ 1 ከምፅኣልካ እንከሎ ዝኾነ ሰብ ቀዳማይ ኣምላኽ ነበረ፣ እሱ ከዓ ምስ ኣምላኽ ነበረ፣ እሱ ከዓ ቃል ነበረ፣ ጥውያይ ከምፅኣልካ እንከሎ ቀጥታ ተጠዋሊ እቲ ምስ ሳልሳይ ኣበይ መንፈስ ቅዱስ በሎ። ቀዳማይ ነገር ፋሕ ብትን እዩ ዝኣትዎ። ሽዑ እዚኣስ ክኣስራ ብፍጹም ኣይትእሰርን እያ። ኣሕዋት ስለ ዘይትእሰር። إن كانت الكلمة هو الله، هل مستقيم المعنى أن الله عند الله؟ ሕቶ እዩ። እቲኣ ቃልሲ ምስ ኣምላኽ ነይራ እንተ ኸይና ኣምላኽ ምስ ኣምላኽ ነይሩ። እቲኣ ቃልሲ ምስ ኣምላኽ ነይራ፣ እዚኣ ቃል እዚኣ ኸ ኣምላኽ እያ። ምስ ኣምላኽ ከዓ ነይራ እንተ ኸይና ኣምላኽስ ምስ ኣምላኽ ነይሩ። ሕቶ እዩ ኣሕዋት። ከም ሰብ ፍጡር ክሓትት እዩ፣ ኦፍኮርስ ዝኾነ ሰብ ክሓትት እዩ። ኤኒወይ ኣብዚኣ ዘላ ሕጂ ኢምፖርት ነገር ክትፅበየና እንሻላ። ድሕር ፋስል ክንመለሰኩም ኢና። ፋስል ወነርጃዕ። ባረከላሁ ፊኩም። هو الإسلام، هو الإسلام، هو الإسلام، هو الإسلام. هو الإسلام، هو الإسلام، هو الإسلام، هو الإسلام، هو الإسلام. طيب، بارك الله فيكم. ተመሊስና ኣለና። እቲኣ ሒዝና ዝነበርና ልክዕ ከምቲ ሓሳብ እንተ ኸይና ሕጂ ንኣብነት ولو فرضنا لو أن سلمنا أن الكلمة تساوي الله፣ እቲኣ ቃልሲ ንኣምላኽሲ ኣምላኽ እያ ወይ ከዓ ምስ ኣምላኽ ትኸውን እያ እንታይ ኢና فنحتاج إلى إثبات أن الكلمة تعني المسيح عليه السلام። እቲኣ ቃልሲ ኣምላኽ እያ ወሲዳ ከዓ የሱስ እያ ትብል ቃል ብቃላ ክንረኽቦ ኣለና። እዚ ከዓ ብመፅሓፍ ቅዱስ ብፍፁም ኣይትረኽቦን ኢኻ። የለን የለን፣ ስለ ዘየለ ስብሓን فلا يوجد نص واحد في الأناجيل الأربعة፣ ኣብ ኣርባዕተ ወንጌላት ኩሉ ሓንቲ ቃል የላን የሱስ ንሱ ኣምላኽ እዩ ወንሱ ከዓ እቲ ቃል እዩ ትብል ሓንቲ ዝተኣሳሰረት የብላን፣ ብፍፁም የላን። ስለ ዘየላ ولا الرسائل تدل على أن المسيح إشارة لنفسه بأنه هو كلمته። እሱ ከዓ ወላ እቲ መልእኽትታት ናይ ጳውሎስ ይኹን ናይ ገለ ይኹን ናይ ገለ ይኹን ኩሉ ተኣኻኺቡ ዘሎ ዕብራውያን ይኹን ፀሓፊኡ ዘይፍለጥ ኩሉ ነገራት ኣብኡ ዘሎ ካብኡ እውን ወላ እንተ ዲኻ የሱስ ኣምላኽ እዩ፣ የሱስ ኣምላኽ እዩ ወይስ ከዓ እቲ ቃል ምስ ኣምላኽ እዩ እሱ ከዓ ኣምላኽ እዩ ዝብል ዝሕስብ ነገር ኩሉ የብሉን። ኩሉ እንተ ዲኻዮ والثلاثة الأناجيل الأولى لم تشر إلى قط፣ እዚ ኩሉ ወንጌላት ሓንቲ ካብኦም ክሳይ ደበለት የለን። كونه الكلمة في السنة الكلمة وحكاية عن غيرهم። ሼክ ኣሕመድ ዲዳት እንታይ ኢሉ? في كتاب المسيح في الإسلام፣ ኣብ ክታብ ኣለዎ المسيح في الإسلام ድብል፣ إلى أن النص قد انتحل كاتب إنجيل يوحنا። እንጂል ዮሓና ክሳይ ዝፀሓፈ፣ ዮሃንስ ዝፀሓፈ እንታይ ገይርዎ? ስብሓንላህ፣ ፊሊሞን እስከንደሪ፣ እስከንደራኒ፣ እቲ እስከንደራኒ ኣብቲ ናይ ክሳይ ዝነበረ ኣብቲ መፅሓፍ ናቱ ፔጅ 40 ዝበሃል ኣብቲ ናይ المسيح في الإسلام ዝብል መፅሓፍ ኣለዎ። እንታይ ኢሉ? ስብሓንላህ፣ እዚኣስ ኣብ ፍልፍስና እዮም እትዋማ እምበር ኣይነበረትን ኢሉ። ኦፍኮርስ ስለ ዘየላ ከዓ፣ ስለ ዘየለ ንፍልፍስና ኩሉ ከቀራርቦ ድዩ ዝበልዎ። ንኣብነት ካብ ክሳይ እንተወሲድናያ ማለት እዩ። انتقل إلى بعدها بارك الله فيك። السادسة تقريبا። እንታይ ርኢናዮ? ቃል ብቃል እንተወሲድናዮ ንኣብነት እቕኑም፣ ስብሓን እንታይ ማለት እዩ? وخاصة يوحنا الذي سفر أعمال الرسل፣ ኣብ ግብሪ ሃዋርያት ንኣብነት እንታይ ርኢናዮ? ቃል ብቃሉ ከም እንተቀራሪብናዮ እንታይ ይብለና ኣብ ግብሪ ሃዋርያት? بأنه عامي يدل على العلم فيقول፣ እቲ ቃል ሓንቲ ክሳይ የብሉን። እንታይ ኢሉ? فلما رأوا مهاجرة بطرس፣ ጴጥሮስ ክኸይዱ ከሎ ምስ ረኣዩ፣ ويوحنا ووجدوا፣ ወዮሃንስ፣ ووجدوا أنهما إنسانان፣ ክልተ ሰባት ምስ ረኣይዎም ከዓ እሶም ከዓ عديمان العلم። ስብሓን ብጣዕሚ ከዓ ነቲኦም ሃዋርያት ፀርፊታት ብዙሕ ልብኻ ክሳይ የብለካ ክተንብቦ ከለኻ። الله المستعان። على كل حال ሓሳብና ንሱ ስለ ዘይኮነ ግን ፅሑፍ ስለ ዘሎ እዩ፣ ፅሑፍ ስለ ዘሎ እዩ። ስብሓንላህ። ግን ድዒ ብትግርኛ ተቐይሩ እንተሎ ግን ኣብቲ ብዓረብ ወላሂ فلما رأوا مجاهرة بطرس ويوحنا፣ مجاهرة بطرس ويوحنا ووجدوا أنهما إنسانان عديمان العلم وعديمان، ስብሓን وعميان፣ ስብሓን እንታይ እዩ? ዕውራት፣ ከም ዕውራት ወይ ከዓ ከም ዘይፈለጥቲ፣ ሶሪ፣ ኣብ ከምኡ ዝብል ዘሎ እቲ ሓሳብ። ግን እቲ ኢምፖርተንት ዘለና እቲ ፖይንት እንታይ ከዓ ኣበይ ክበፅሓልኩም ኢለ፣ ተዓጀቡ፣ ተገሪሞም፣ فعرفوا أنهما كانا مع المسيح። كانا ምስ መን ነይሮም? ምስ የሱስ ይብለካ ኣሎ። እንታይ እዩ ሕጂ? እንታይ እዩ ሕጂ? ንኣብነት ቃል ብቃል ነዚኣ እንተወሲድካ፣ فكيف تستدل بنص مقتبس من كتابة الفلاسفة? እዚ ከዓ ሕጂ كانا እዚኦም እሶም ዝፅሕፍዎ ዘለዉ ከም ሓሳብ ገይሮም ዝፅሕፍዎ ዘለዉ ሓሳብ ሰብ ስለ ዝኾነ እምበር ኣምላኽ ንሃዋርያት ከምዚ ብክሳይ ገይሩ ይፅውዖም ድዩ? ደይርድኡ ወይ ከዓ ዕውራት ወይ ገለ ኢሎም ኣይፅውዖምን እዩ ብፍፁም። ኣይከውን እዩ፣ ኣይከውን እዩ፣ ስለ ዘይኸውን። على كل حال ሕጂ እንታይ ኢሉ? ስብሓንላህ፣ فكيف يستدل بنص مقتبس من كتابة الفلاسفة على ألوهية نبي من أنبياء الله? እዚ ሕጂ ዮሃንስ እዩ ኣብዚ ክዛረብ እንከሎ ብዛዕባ ክሳይ፣ ብዛዕባ ዮሃንስ፣ ብዛዕባ ባዕሊ ዮሃንስ ክዛረብ እንከሎ፣ ብዛዕባ ክሳይ ክዛረብ እንከሎ ከምዚ ኢሉ ተዛሪቡ፣ ከምዚ ኢሉ ዛረብ ሓሳብ ናቱ እዩ፣ ብፍልፍስና ይዛረብ ኣሎ። ኣብ መፅሓፍ ቅዱስ ከዓ ቃል ነይራ፣ እሱ ቃል ከዓ ኣምላኽ ነይሩ፣ እሱ ከዓ ምስ ኣምላኽ ነይሩ ዝብለካ ከመይ ጌርካ እዚ ካብ ምስ ተተኣሳስሮ? ሓሳብ እዩ ዝገልፅ ዘሎ፣ ልክዕ ከምዞም ሓሳብ ዝገልፅ ዘሎ። እዚ ቃል ኣምላኽ ኢልካ ክተቕርቦ ብፍፁም ክሳይ ዘብል እዩ። ሓሳቡ ስለ ዝኾነ ከዓ እንታይ ይኸውን ዘሎ? እቲ እውን ይብለካ ዘሎ፣ እቲ ከዓ ሓሳቡ እዩ ዝገልፅ ነይሩ፣ ሓሳቡ ይገልፅ ነይሩ። እቲ ከዓ ልክዕ ቃል ብቃሉ፣ ስብሓንላህ። هذا كتاب الذي، سبحان الله، هذا الكتاب الذي نسب إليه إنجيل يوحنا أحب أن يحذف إليه اليهود، سبحان الله. ኣብቲ ናይ የሁድ ዝነበረ ከዓ واليونان على طريقة بولس النفاق። ልክዕ ከምቲ ጳውሎስ ከዓ ዝገብሮ ዝነበረ፣ ስብሓንላህ። فبعث في عقيدتهم፣ ኣይምፃእና እሱ ገና ምስ ጎይታ ክሳይ ስለ ዘየበለ ኢሎም ብዙሕ ይዛረብሉ ነይሮም። ምስ በርናባስ ዝተባእሰ እዚ ፋሕብትን ከኣትዎም ዝነበረ እንታይ እዩ ማለት እዩ? ከምዚታት ስለ ዝረኣዩ፣ እዚ ስኻ ትፅሕፎ ዘለኻስ ኣይመሃረናን የሱስ ይበሃሉ ስለ ዝነበሩ ማለት እዩ። فالمخطوطات التي سبحان الله جاء بها المسيح بين شريك الوثن፣ ኩሉ ከዓ ሓንቲ ቃል ኣብ ግዜ ናይ የሱስ ዝተፃሓፈት ቃል ኣምላኽ ኣምላኽ እያ ትብል ወይ ከዓ ምስ ኣምላኽ ነይሩ፣ እሱ ከዓ ፈጣሪ እዩ፣ እሱ ከዓ ኣምላኽ ነይሩ፣ ኩሉ የለን። ኣብ ፍልፍስና ዘእትዎ ነገር እምበር እዩ። ሓሲብካ ኩሉ ከምዚ ሓንቲ ክሳይ ዘብል የብሉን ማለት እዩ። ሓንቲ ኣምላኽ ዝተብል ነገር ስጋብ ሎመዓልቲ የብላን። ዝኾነ ሰብ ሓሳብ እንተለዎ ኣብ መሰንጀር ይደውለለይ፣ ዝኾነ ርእይቶ እንተለዎ። سوف نعطي إن شاء الله فكرة للمداخلة أي واحد። ኣብ መሰንጀር ይደውለለይ፣ ከፊተ ኣለኹ ብቴሌፎን ክቕበለኩም እየ። ዝኾነ ሓሳብ ዘለዎ፣ ኣብዚ ርእይቶ ዘለዎ ይደውለለይ። ካብ ተሓቢዕካ ትሰሚዕ፣ በዓል ገለ ወለዲ ገለ ወዲ ገለ ዘለኻ ማዕርፍ፣ ደውለለይ፣ ሓሳብካ ግለጽ ንዓ ርእየኒ። ላላ እዚ ኣምላኽ እዩ፣ ንሕና እዚ እዩ፣ እዚ እዩ ዝብል ሓሳብ እንተለካ ኣምላኽ። እንተ ዘይኮነ ከዓ ተሓቢዕካ ናይ ስብሓንላህ ዝሕፍር ነገር ክሳይ ትገብር እንተለካ ከዓ ይሕፍረካ እዩ ብእውነት። ለኣነ ኣምላኽ እንተ ዘይኮነ ስለምንታይ ርእስኻ ድንን ኢልካ ስብሓንላህ እንዳሓፈርካ ትግዝኦ ኣለኻ። ንኣምላኽ እንተኾይኑ ተቢዕካ ትገዛእ እዩ። ኣምላኽ ኣምላኽ እዩ ትብሎ እንተኾይንካ፣ ኣምላኽ ስለ ዘይኮነ ግን ተሓባቢዕካ ተሓባቢዕካ ዝኸውን ነገር የለን። እቲ ሓቂ ሓቂ እዩ፣ ኣይሕባእን እዩ፣ ኣይሽፈን እዩ። ስብሓንላህ። ወላሂ ለም የቁል ፊል ኪታብ ልመቀደስ ኣና ኣላህ። ሓንቲ ቃል ኣነ ኣምላኽ እዩ ተገዝኡኒ ዝበላ እንተለካ ሃበኒ። ሎም መዓልቲ ክርስትና ክቕበል፣ ሎም መዓልቲ ክርስትና ክቕበል። ሓንቲ ቃል የሱስ ኣነ ኣምላኽ እዩ ዝበላ ብፍጹም የላን፣ ብፍጹም የላን። ሓንቲ ቃል ኣነ ኣምላኽ እየ ተገዝኡኒ ዝበሃል ኣይትረክብን ኢኻ፣ የላን። ኦኬ፣ ጠይብ፣ ባረከላሁ ፊኩም። ኣብዚ ሕጂ ወዲእና ኣለና። ክሳብ ካልእ ግዜ ንራኸብ ምሳኹም። ናይ ሎም መዓልቲ እዚኣ ክነብል ኢና እንሻኣላህ። ኣብ ዝመጽእ ግዜ ከዓ ብካሊእ ጽቡቕ ኣርእስቲ ሒዝና ንራኸብ ምሳኹም። ሎም መዓልቲ እዚ ክንገድፈኩም ኢና። ኣሰላሙ ዓለይኩም ወረሕመቱላሂ ወበረካቱ። ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.